ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ትማሊ ኣብ መበል 14 ስሩዕ ኣኼባ ሃገራዊ ባይቶ ብጉዳይ ሶማል ኣመልኪቱ ንኣባላት ባይቶ ኣብ ዝሃቦ መብርሂ፣ ኣብ መንጎ ኢትዮጵያን ሶማልያን ዘሎ ወጥሪ ዘስዓቦ ስክፍታታት ነጺግዎ። ኢትዮጵያ ምስ ጎረቤታ ሰላም ጥራይ ከም ትደሊ ብምግላጽ፣ ነቲ ምስ ሶማልያ ኲናት ከይጅመር ዘሎ ስግኣታት ብፍጹም ከም ዘይከውን ተዛሪቡ። ብ1 ጥሪ 2024 ኣብ መንጎ ቀዳማይ ሚኒስተር ኢትዮጵያ ኣብይ ኣሕመድን ፕሬዚደንት ሶማሊላንድ ሙሳ ቢሒ ዓብድን ኣፍደገ ባሕሪ ናይ ምጥቃም ውዕል ተፈሪሙ። ድሕሪ እቲ ውዕል ምኽታሙ፣ ፕሬዚደንት ሶማልያ ሓሰን ሼክ ማሕሙድ ሶማሊላንድ ኣካል ሶማልያ ምዃና ብምምልካት፣ ኢትዮጵያ ወደብ ንኸይትሰርሕ ምስታ ሃገር ክሳብ ናብ ኲናት ክኣቱ ድሉው ምዃኑ ገሊጹ ነይሩ። ኣብይ ትማሊ ሰሉስ ንኣባላት ባይቶ ኣብ ዝሃቦ መደረ፣ ምስ ሶማል ናብ ኲናት ክኣቱ ሓሳብ የብለይን ክብል እንከሎ፣ ሰላም ሶማልያ ንምርግጋጽ ብኣሽሓት ዝቑጸሩ ኢትዮጵያውያን ዓቀብ ሰላም ኮይኖም ኣብ ሶማል ሞይቶም እዮም ድሕሪ ምባሉ፣ ሰላም ሶማል ሰላም ኢትዮጵያ ስለ ዝኾነ ኣብ ሶማል ሞይትና ኢና። ልምዓት ሶማል ልምዓት ሃገርና እዩ። ኣሕዋት ኢና ኢልና ንኣምን ክብል፣ ነቲ ኣብ መንጎ እተን ሃገራት ግጭት ከይክሰት ዝብል ስግኣት ሓቅነት ከም ዘይብሉ ኣብሪሁ። ንሰላም ሶማልያ ክንዲ ኢትዮጵያ ዝኸፈለት ሃገር የላን ዝበለ እቲ ቀዳማይ ሚኒስተር፣ እዚ ዝኾነሉ ምኽንያት ድማ ሰላም ሶማልያ ሰላም ኢትዮጵያ ስለ ዝኾነ እዩ ክብል ገሊጹ። ኣብ 1991 ንገዛእ ርእሳ ከም ሉዓላዊት ሃገር ዝኣወጀት ሶማሊላንድ፣ ዝኾነት ሃገር ኣፍልጦ ከም ዘይትህባ ይፍለጥ። ኢትዮጵያ ኣፍደገ ባሕሪ ንምርካብ፣ ኣምሳያኡ ድማ ንሶማሊላንድ ከም ሉዓላዊት ሃገር ኣፍልጦ ንምሃብ ዘንቀደ ምስታ ርእሰ ምምሕዳር ዝተገብረ ስምምዕ፣ ነቲ ድሮ ብግጭት፣ ደርቅን ድኽነትን ልሉይ ዝኾነ ዞባ ቀርኒ ኣፍሪቃ ናብ ዝበኣሰ ነውጺ ከየእትዎ ይስጋእ። ኣብ ሱዳን ሰሜን ዳርፉር ኣብ ዝርከብ መዓስከር ተመዛበልቲ ኣብ ነፍሲ ወከፍ 2 ሰዓት ብውሕዱ ሓደ ህጻን ይመውት። ብመሰረት ጸብጻብ ሓካይም ብዘይዶብ፣ እቲ ን9 ኣዋርሕ ዝቐጸለ ኲናት ንሰብኣዊ ኣገልግሎት ኣዝዩ ከም ዝሃሰዮ ተገሊጹ። ኣብ ሰሜን ዳርፉር ዝነበረ ኣገልግሎት ጥዕና ብናይ ሕቡራት ሃገራት ትካላት ይድገፍ ምንባሩን፣ ሓድሕዳዊ ኲናት ሱዳን ካብ ዝጅምር ንደሓር ግን ኣብቲ ከባቢ ቀረብ ኣብ ምብጻሕ ኣሸጋሪ ኮይኑ ከም ዘሎ ሓካይም ብዘይዶብ ኣብ ጸብጻቡ ኣስፊሩ። ሓላፊት ህጹጽ ረድኤት ሓካይም ብዘይዶብ ማለት MSF ኣብ ሱዳን ክሌር ኒኮሌት፣ ብፍላይ ኣብ መዓስከር ዛምዛም ንሪኦ ዘለና ኩነታት ፍጹም ኣዕናዊ እዩ ክትብል ትገልጾ። ትካል ግብረሰናይ ሓካይም ብዘይዶብ ኣብ መዓልቲ ኣስታት 13 ህጻናት ከም ዝሞቱ ገሚቱ። እቶም ገና ዘይሞቱ ዘለዉ እውን ከቢድ ሕጽረት መግቢ ዘለዎም ስለ ዝኾኑ፣ ህጹጽ ሕክምና እንተዘይረኺቦም ኣብ ውሽጢ 3 ክሳብ 6 ሰሙን ናይ ምሟት ሓደጋ የንጸላልዎም ከም ዘሎ እቶም ሓካይም ገሊጾም። እዞም ኣብዚ ሓደ ካብቶም ዝዓበዩን ዝነውሐ ዕድመን ዘለዎ መዓስከር ዛምዛም ዝርከቡ ቆልዑ፣ ናብ ትካላት ጥዕና እንተበጺሖም፣ ዋላ እኳ ኩነታቶም ክመሓየሽ ዝኽእል እንተኾነ፣ ብሰንኪ ዘሎ ሕጽረት ናይ መጓዓዝያ ግን ደገፍ ክረኽቡ ከም ዘይከኣሉ ሓካይም ብዘይዶብ ገሊጹ። መዓስከር ዛምዛም ኣብ ፈለማ 2023 ኣብቲ ከባቢ ካብ ቀቢላዊ ግጭት ሃዲሞም ኣብኡ ዝተዓቕቡ ልዕሊ 300,000 ሰባት ዝሓቖፈ መዓስከር እዩ። ውግእ ሱዳን ኣብ ሚያዝያ 2023 ካብ ዝጅምር ንደሓር ኣስታት 10.7 ሚልዮን ሰባት ካብ ገዝኦም ክመዛበሉ እንከለዉ፣ 17.7 ሚልዮን ሰባት ድማ ሓደጋ ዓጸቦ የንጸላልዎም ከም ዘሎ ትካላት ሕቡራት ሃገራት ገሊጾም። ትካል ስደተኛታት ሕቡራት ሃገራት፣ ኩነታት ሱዳን እንተዘይተመሓይሹ፣ ሃገራት ኤውሮጳ ካብ ሱዳን ዝመጹ ሓተትቲ ዑቕባ ንምቕባል ክዳለዋ ኣዘኻኺሩ። ትማሊ ዓርቢ ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ኣብ ልዕሊ ሄሊኮፕተር ሕቡራት ሃገራት ብዝተፈጸመ መጥቃዕቲ ክልተ ደቡብ ኣፍሪቃውያን ዓቃብ ሰላም ቆሲሎም። እታ ካብ ተልእኾ ሕቡራት ሃገራት ኣብታ ሃገር ዝኾነት ሞኑስኮ ዝመጸት ሄሊኮፕተር ኣብ ግዝኣት ሰሜን ኪቩ ኣብ ዝርከብ ግዝኣት ማሲሲ ኣብ ዝርከብ ዞባ ካሩባ ብኣባላት ዕጡቕ ጉጅለ M23 ተሃሪማ። ኣብ ርእሰ ከተማ እታ ኣውራጃ ጎማ ብሰላም ክትዓልብ ብምኽኣላ ድማ ኣባላታ ሕክምናዊ ረድኤት ክግበረሎም ተኻኢሉ። ሓላፊ ሞኑስኮ ቢንቱ ኮይታ ነቲ መጥቃዕቲ ብትሪ ክኹንኖ እንከሎ፣ መንግስቲ ኮንጎ ምስ ተልእኾ ሕቡራት ሃገራት ብምትሕብባር ነቶም ገበነኛታት ናብ ሕጊ ንምቕራብ ከም ዝሰርሕ ገሊጹ። ሓላፊ ዓቃብ ሰላም ሕቡራት ሃገራት ኣብ ማሕበራዊ መራኸቢታት ትዊተር ኣብ ዝዘርግሖ ጽሑፍ፣ እቲ መጥቃዕቲ ከም ዘሕዘኖ ገሊጹ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ዝርከቡ ብሩዋንዳ ዝድገፉ ዕጡቓት ጉጅለ M23 ካብ መወዳእታ 2022 ጀሚሮም ዘይሕጋዊ ቅትለትን ዓመጽን ካልእ ርኡይ ገበናት ኲናትን ከም ዝፈጸሙ ሂዩማን ራይትስ ዎች ኣፍሊጡ። ባይቶ ጸጥታ ሕቡራት ሃገራት መራሕቲ M23 ከምኡ እውን ነቲ ግህሰት ዝፍጽም ዕጡቕ ጉጅለ ዝሕግዙ ዘለዉ ሰበስልጣን ሩዋንዳ ኣብቲ ቤት ምኽሪ ዝጸንሐ ዝርዝር እገዳታት ክውሰኸሎም ኣዘኻኺሩ። ተመራማሪት ኣፍሪቃ ኣብ ሂዩማን ራይትስ ዎች ክሌመንቲን ደሞንትጆዬ ክልቲኤን ኮንጎን ሩዋንዳን ንኣዘዝቲ M23 ይኹን ንዕኦም ዝድግፉ ሰበስልጣን ሩዋንዳ ብገበን ኣንጻር ሰብኣውነት ክሓትኦም ሓላፍነት ከም ዘለወን ኣዘኻኺራ። ናዕቢ M23 ኣብ ሰሜን ኪቩ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ምንቅስቓስ 23 መጋቢትን ሓይልታት መንግስትን ኣብ መንጎ 4 ሚያዝያ 2012ን 7 ሕዳር 2013 ዘጋጠመ ዕጥቃዊ ግጭት ኮይኑ ኣብ መንጎ 11 ሃገራት ኣፍሪቃ ስምምዕ ሰላም ምስ ተገብረ እዩ ተዛዚሙ። ወተሃደራት M23 ድማ ኣብ ኡጋንዳ ኢዶም ሂቦም። እቲ ናዕቢ ኣካል ናይቲ ኣብ 2003 ካልኣይ ኲናት ኮንጎ ብወግዒ ምስ ተዛዘመ ኣብቲ ዞባ ዝካየድ ዝነበረ ቀጻሊ ውግእ እዩ። ኣብ መወዳእታ 2021 ጀነራል ሱልታኒ ማከንጋን ናይ M23 ምስ 100 ወተሃደራቱ ብምዃን ንዶባዊት ከተማ ቡናጋና ድሕሪ ምጥቃዖም ድማ ዳግማይ ተለዓዒሉ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።